እንድሕር ረኺቦም ስኒ ንዕኦም ዓቢ ቢዝነስ እዩ። ድማ ንዕኦም ስኒ ሓደ ኬስ ስለ ዝኾነ ኩሉ ግዜ እቲኣ ደብዳቤ ዝጽሕፍዎ ኮፒ ፔስት፣ ኮፒ ፔስት፣ ኮፒ ፔስት እያ። እዚ እንታይ ይበሃል? ሳምልክላግን ይበሃል። ሳምልክላግን ማለት ከኣ እንታይ እዩ? ከምዚ ክሲ ናይ ሓደ ሰብ ክሲ ይኮነን። ናትካ ናይ ስራሕ እንድሕር ኮንካ፣ ናይ ውልቅኻ ኣብ ኣማዞን ትሰርሕ፣ ናትካ ከባድ እያ። ምሻለካ ናትካ ኬስ ፍሉይ እዩ። ያ፣ ናይዚ ግን እቲ ጸገም ሓደ እዩ። ናይ እቲ ዳታ ፕሮቴክሽን፣ እቲኣ ኣርእስቲ ሓንቲ እያ፣ እቲኣ ጌጋ ሓንቲ እያ፣ እቲ ዝኽሰስ ዘሎ ካምፕኒ ሓደ እዩ። ኣሎራ ነቲኦም ከምኡ ዝገብሩ፣ ሕጂ ብዙሓት ጠበቓታት ከምዚ ካንስላየን እዮም ዝበሃሉ፣ ጠበቓታት ኣብ ጀርመን ኣብ ከምኡ ስፔሻላይዝ ገይሮም ኣለዉ። በቃ ንሕና ንፌስቡክ ክንከሳ ኢና፣ ንሕና ንፌስቡክ ናባና ምጻእ፣ መዓት ሬክላም ኢኻ ትርኢ ኣብ ኢንተርኔት እንድሕር ፌስቡክ ኤንትሼዲጉንግ ኢልኩም ትፈትሹ ባዕልኹም።